ሰባት ኣብ ህይወትና ዘለና ኣረኣእያ ከም መጠን ዘለና ዕላማን ክእለትን ዝፈላለዩ። ከም ውጽኢቱ ድማ ኣብ መንገዲ ጻዕርና ገሌና ነገራዊ፣ ገሌና ድማ ሕልናዊ ዕግበት ዘውህብ ዓስቢ ንጽበ። ንሎሚ ንኡስ መደብና ኩርናዕ ጽባቐ ጠሚታቶ ዘላ ገጽ እምበኣር፣ ሕልናዊ ዕግበት ዘውህብ ስራሕ ዝዓበየ ሓጎስ ኣብ ህይወት ምዃኑ ዝኣምን መምህር እዩ። ብሓባር ንከታተል። መምህር ማቴዎስ ገብረ ክርስቶስ ይበሃል። ብ1989 ኣብቲ ዝፈትዎ ሞያ መምህርና ኣብ ንኡስ ዞባ እምኒ ሓይሊ እትርከብ መባእታን ማእከላይን ደረጃ ቤት ትምህርቲ ክረብዑር ተቖጺሩ ክሰርሕ ጀሚሩ። ን8 ዓመታት ድሕሪ ምስራሕ ድማ ናብ መንደፈራ ተቐይሩ ማዕረ እቲ ዝሓለፈ ዓመታት ብትግሃት መሃረ። ብድሕሪ እዚ ኣብ 2005 ኣብ ኣስመራ ከባቢ ኣኽርያ ኣብ እትርከብ ቤት ትምህርቲ ፍትሒ ተመደበ። ኣብዚ ኣብተን ዝቐደማ ኣብያተ ትምህርቲ ጀሚርዎ ዝነበረ ተወሰኽቲ ናይ ሓገዝ ትምህርትን ሓምላይ ክለብን ካልእን ዝርከብዎ ዝተፈላለዩ ንጥፈታት ብዝሓየለ ቀጺልዎ። 40 ተምሃሮ ሒዛ እያ ተበጊሳ። ካብዚ 40 ተምሃሮ ሒዛ ምስ ተበገሰት ብድሕሪኡ ተምሃሮ እንዳወሰኽና ኸይድና ማለት እዩ። ክንወስኽ ከለና እቶም ተምሃሮ ሻድሻይ ዝነበሩ ናብ ሻብዓይ፣ ሻብዓይ ዝነበሩ ናብ ሻምናይ ክሰግሩ ከለዉ ሓደስቲ ተምሃሮ እንዳወሰኽና ኸይድና ማለት እዩ። ኣብዚ እዋን እዚ እቲ ምውዳብ ናይቶም ተምሃሮ እቶም ናይ መጀመርያ ዝነበሩ 2005 2006 ሻድሻይ ክፍሊ ናይ ብሓቂ ውፅኢታውያን ኣዝዮም ግዱሳትን ዋላ እቶም ወለዲ እውን እንዳተፀውዑ ሽዑ ነቲ ዝረኣይዎ ተመክሮ ብጥርኑፍ ክግበር ከም ዘለዎ ብውድብ ክግበር ከም ዘለዎ ተረዳዲእና ኣብ መወዳእታ ሓንቲ ክለብ ቆይማ ማለት እዩ። ንሳ ከዓ ሳይንስ ክለብ ትብል ማለት እዩ። ሕጂ እቲ መጀመርያ እዋን እንታይ እዩ ነይሩ? ሳይንስ ጥራይ እዮም ዝመሃሩ ነይሮም። ሕጂ ሳይንስ ጥራይ ክመሃሩ ከለዉ ምናልባት እቶም ተምሃሮ ኣብቲ እዋን እቲ ዝነበሩ ሻድሻይ ስለ ዝነበሩ ኩሉ ኣድህቦም ኣብ ሳይንስ ጥራይ ኮይኑ ሙሉእ ብሙሉእ ተሰሪቖም። ድሓር ምናልባት ብገለገለ መምሃራንን ወለድን ተምሃሮ ኣብ ሳይንስ ጥራይ የድህቡ ስለ ዘለዉ ስለ ዝተባህለ እንታይ ይገበር እንታይ ክንገብር ኣለና ተባሂሉ ተረዳዲና ምስ ወለድን ምስ ገለ መምሃራን ዋላ ምስቲ ቤት ትምህርቲ ዘሎ ቤት ትምህርቲ ናይ ብሓቂ ኣብቲ እዋንቲ ኣዝየ ዘመስግኖ ከይመስገንኩ ክሓልፍ ኣይደልን እየ። ዘድሊ ምትሕብባር ዘድሊ ሓገዝ ነቶም ተምሃሮ እንዳገበረ ምስኡ እንዳሰነና ብዙሕ ስራሕቲ ሰሪሕና ማለት እዩ። ብድሕሪኡ ኣብ 2006 2007 ሳይንስ ጥራይ ዘይኮነ እተን ኣርባዕተ ሳብጀክት ክመሃሩ ጀሚሮም ማለት እዩ። ካብዚ ዝጀመረ ከዓ እዞም ተምሃሮ እዚኦም ሓይሎም ኣብ ኩሉ ብማዕረ እንዳገበርና ከይድና ማለት እዩ። ኣብ ውሽጢ እዚ ሳይንስ ክለብ ከዓ ካልእ ሚኒ ክለባት ነይረን፣ ከባቢ 13 ሚኒ ክለባት ነይረን። ንኣብነት ከም ግሪን ክለብ ዝብል፣ ሄልዝ ክለብ ነይርና፣ ፖይም ክለብ ነይሩ፣ ካልእ ናይ ክሬቲቪቲ ክለብ ነይሩ፣ ኣርት ክለብ ነይሩ፣ ሙዚክ ክለብ ነይሩ። ካብ 13 ክለባት ነይሩ። ምክንያቱም ተምሃሮ በቲ ናቶም ሆቢ በቲ ናቶም ኢንተረስት ምእንታን ክሰርሑ ክነጥፉ ተባሂሉ ኣብ ከምዚ ክለባት ተወዲቦም ማለት እዩ። መምህር ማቴዎስ ነቲ ሞይኡ ዝሓቶ ጥራይ ዘይኮነ ካብኡ ንላዕሊ ሓላፍነት ብምውሳድ እዩ ንሳይንስ ክለብ ብዕዉትን ዕላማ ዘለዎን ሕጉስን መንፈስ ዘካይዳ ነይሩ። እዚ ክኸውን ከሎ ግን ገንዘባዊ ክፍሊት ካብ ተምሃሮ ይጽበ ኣይነበረን። እሞ ድማ ሰሙን ሙሉእ ብዘይ ዕረፍቲ ን6 ዓመታት። ዋላ እውን እታ ሰንበት ፍርቂ መዓልቲ ከማን ዘይትኸውን ኮይና እያ እምበር ምስኦም ክሕልፋ ይጸለን እያ ማለት እዩ። 6 ዓመት ዝኣክል ምስዞም ተምሃሮ ካብ ሶኒ ስጋዕ ሰንበት ካብኦም ከይተፈለኹ ማለት እዩ። ሕጂ እንታይ ስለ ዝኾንከ ውፅኢት ስለ ዝርእየሉ ዝነበርኩ ኣካይዳ ናይቶም ቆልዑት፣ ኣመጻጻ ናይቶም ቆልዑት፣ ራእይ ናይቶም ቆልዑት ኣነ ጥራይ ዘይኮንኩ እቶም ወለዲ እውን ኣሚኖም እዮም። ስለ ዝኣመኑ እቶም ወለዲ ኸ ልክዕ ኣብ ጎኒ እዮም። ንሕና ፊልድ ትሪፕ ንውፃእ፣ ንሕና ኣብ ዝኸድና ንኺድ፣ ኣብ ዝተፈላለየ ይኹን ምሳና ኣለዉ። ንኣብነት ካብዚኣ ንገማግም ድርፎ ዳርጋ 10 ግዜ እዞም ተምሃሮ ብሓንሳእ ከይድና ኢና። እግሪ ጉዕዞ ማለት እዩ። እግሪ ጉዕዞ ከዱ፣ ክኸዱ ከለዉ ዝረኣኹማ ጸሓፍ ይበሃሉ። ክምለሱ ከለዉ ጸሓፍ ባባ፣ ድሓር ፕሬዘንቴሽን ግበሮ ይበሃሉ። ምናልባት ካልእ ግዜ እውን እንተዝህሉ ምወሰኽኩሉ ነይረ እየ ዝብል ኣነ። ምናልባት ንዓይ ስድራ መሪሐ ስለ ዝኸይድ ስለ ዝነበርኩ በቲ ሓደ ወገን ገለ ነገር ጸቕጥታት ኣለዎ የለን ኣይብለክን እየ። ግን ዝያዳ እቲ ስራሕ ዕዉት ስራሕ ስለ ዝነበረ ነቲ ስድራ የእሚነ ኣነ እውን በዚ ዝሰርሕ ስለ ዝነበርኩ እቲ ዝረኣናዮ ወይ ከዓ እቲ ዝረኸብናዮ ውፅኢት ከዓ ኣዝዩ ዝሕጉስ ውፅኢት ስለ ዝኾነ ብጣዕሚ ንዕኡ ንኽሰርሕ ይደፋፍኣኒ ነይሩ ማለት እዩ። ሳይንስ ክለብ ንዝኾነ ክሳተፍ ዝደሊ ተምሃራይ ማዕጾኣ ክፉት እዩ ነይሩ። ጽፉፍን ውጽኢታውን ጥቕሚ ስለ ዝነበራ ድማ፣ ምስቲ ቤት ትምህርቲ ብምስምማዕ፣ ተምሃሮ ናይታ ክለብ ኣብ ሓደ እብረ ከም ዝኾኑ ተገይሩ። ስሩዕ ኣካዳሚያዊ ትምህርቶም ድሕሪ ምምሃሮም ድማ፣ ነታ ትቕጽል እብረ ብሃንቀውታ ይጽበዩ። ነቲ ዘካየድዎ ንጥፈታት ድማ ብግዴታ ዘይኮነስ፣ ብፍቕርን ተገዳስነትን እዮም ዝሰርሕዎ ነይሮም። ዳንኤል ኣርኣያ ይበሃል። ብሲቪል ኢንጂነሪንግ ከኣ ተመሪቐ። ፈርስት ሰሚስተር ናይ ሳይንስ መምህርና እዩ ነይሩ መምህር ማቴዎስ። ሻድሻይ ክፍሊ ምህረና ነይሩ። ደሓር ኣብቲ ትምህርቲ ኣብ ክላስ ገለ ጽቡቕ ፈልጠና ነይሩ። ደሓር ብድሕሪኡ ግን ፈርስት ሰሚስተር ምስ ተወደአት ማለት እዩ፣ እቲ ራንክ ገለገለ ምስ ተነገርና፣ ኣብተን ክላሳት ምህረና ነበረ ቶፕ 10 ተምሃሮ ነበርና ማለት እዩ። ምጽእ ኢልና፣ ሕራይ ኢልና፣ ንሕና ተኣኪብና ዳርጋ 30 ስጋብ 40 ንኸውን ተምሃሮ ተኣኪብና ማለት እዩ። ሽዑ ደቂ 10 ወይ 11 ዓመት ኢና ነይርና። ክነግረና ከሎ ሽዑ፣ ከምዝን ከምዝን ክንገብር ንኽእል ኢና ኣብ ሳይንስ ክለብ፣ ከምዚ ትብል ክለብ ንሕና ኣቑምና ኣብ ትርፊ ግዜኹም እናተምሃርኩም ማለት እዩ፣ ንትምህርትኹም ዋላ ገለ ኩሉ እቲ ራእይ እቲ ሓልሞ ነበረ ማለት እዩ። ንወዲ 10 ዓመት ወይ 11 ዓመት ሲ ከተእምኖ እሞ ብትምህርቲ ኣዝዩ ሲሪየስ ዝኾነ ነገር ማለት ንወለዲ ከተእምኖ ከማን ቁሩብ ከብደካ ምሽ፣ ደቂ 10፣ 11 ዓመት ከምዝን ከምዝን ክንገብር ንኽእል ኢና፣ ስለዚ መን ኣሎ ምሳይ ወይ መን ምሳይ ክቕጽል ይኽእል እዩ ኢልና ማለት እዩ። ስለዚ ኣብቲ እዋን እቲ ሓሳቡ ደጊፍናዮ፣ ግን ሲሪየስ ኮይኑ መሲጥና ማለት እዩ። ዋላ ወላዲ ከማን ኣብቲ ሙሉእ መዋእልካ ዝፈልጠካ ማዕረ ክንድኡ ዴዲኬትድ ኮንካ ክምስጠካ ዘይክእልሲ፣ ኣብታ ናይታ ሰሚስተር ዝፈልጠና መምህር ማቴዎስ ማለት እዩ፣ ኣእሚንና። ሕጂ መምህር ማቴዎስ፣ እቲ ዝገርመኒ ነገር ናይ መምህር ማቴዎስ ማለት እዩ፣ መምህር እንድሕር ኮንካሲ 40 50 ተምሃሮስ ክትከታተሎም እንድሕር ኮንካስ ወጺእኻ እንዳኣተኻ ክልተ ክላስ ኣብ ሓደ እዋን ከተማእዝን እሞ ኸኣ ኖርማል ክላስ ዘይኮነስ ናይ 3 4 ሰዓት ከይሰልቸዎም ዴዲኬትድ ኮይኖም ክትቆጻጸሮም ሲ ኣዝዩ ክሳይ ማለት እዩ። ስለዚ እቲ ቀዳማይ ዝገበሮ እቲ ምእማን እንድዩ፣ ኢንስፓየር ጌርና ኣብቲ ትምህርቲ ሲ፣ ትምህርቲ ዝኾነ ሕጂ ሰብ ክሳይ ትፈልጦ ሲ፣ ሓደ ክትዓሞ ዘለካ ነገር፣ ዋላ ቆልዓ ንኹን ሲ፣ ክትዓሞ ዘለካ፣ ብሉጽ ክትኮኖ ዘለካ ነገር ደኣ እምበር፣ ብፍቕሪ ተመሲጡ እንታይ ይገብር ኣሎ ስጋብ ሰዓት ከይተረድኦ፣ ነዊሕ ክጸንሓሉ ዝኽእል ዝኾነ ቆልዓ ወይ ገለስ የለን ማለት እዩ። ሕጂ ግን ንዓና ዝገበረና ግን ኩዕሶና ገዲፍና፣ ስድራና ገዲፍና፣ ናይ ንግሆ ክላስ ውዒልና፣ ናይ ምሸት ከኣ ኣብዚ ከም ንውዕል ማለት ስልጣንያናን ገለን ሒዝና ምሉእ መዓልቲ ከም ንውዕል ገይርና ማለት እዩ። ሕጂ ንሕና ሻብዓይ ክፍሊ ከለና ነቶም ሻድሻይ ክፍሊ ከኣ ገለ ክልተ ወይ ሰለስተ ሰባት ውጽእ ኢልና ክላስ ክኸይድ ከሎ፣ ዋላ ኣብ ክላስ ንሱ ሕጂ ናይ ምሸት ምህር እዩ ምሽ፣ ናይ ንግሆ ምህር ናይ ምሸት እናመሃረ ከሎ ሕጂ ንክልተ ሰለስተ ፐሬድ ሕጂ ሰብ የለ፣ መምህር የለ ማለት እዩ። ስለዚ እቶም ሻምናይ ክፍሊ ኣብዚ ባዕልና ሞኒተር ኮይናስ መሊስና ከኣ ካብቶም ሻምናይ ክፍሊ ከኣ ክልተ ወይ ሰለስተ ሰባት ከኣ ከይዶም ከኣ እናተቆጻጸሩ ከኣ ነንሕድና ከም ንወዳደብ ማለት እዩ። እቲ ምሕደራ፣ እቲ ኣድሚኒስትሬሽን ማለት እዩ። ስለዚ ከምኡ እናገበርና ማለት እዩ። ንሕና እስቲል ንሻምናይ ክንሓልፍ ከለና ከኣ ሻብዓይ፣ ብድሕሬና ከኣ ሻድሻይ ክፍሊ ተወሲኾም ከኣ ከም እናገበርና ንኸይድ ነርና ማለት እዩ። ኣነ ኸኣ ሃብተኣብ ሙሉጌታ እበሃል። ተማሂረ ዝተመረቕኩሉ ዓውዲ ኸኣ ፓብሊክ ሄልዝ እዩ ማለት እዩ። ኣብዚ ብዛዕባ ናይ ሳይንስ ክለብ ክንዛረብ ተኾይንና፣ ንመምህር ማቴዎስ ኣማእኪልካ ኢኻ ትዛረብ ማለት እዩ። ምኽንያቱ ንዝኾነ ነገር መበገሲ ኣለዎ፣ መካየዲ ኣለዎ፣ መፈጸምታ ኸኣ ኣለዎ ማለት እዩ። ሳይንስ ክለብ ካብ መጀመርትኡ ክሳዕ መወዳእትኡ፣ ክሳዕ እዛ ሕጂ ዘለናያ፣ ኣብዚ ንኽንበጽሕ፣ ኣብዚ ደረጃ እዚ ንኽንበጽሕ፣ እቲ ዝዓበየ ተራ ናይ መምህር ማቴዎስ እዩ ነይሩ ማለት እዩ። መምህር ማቴዎስ ግዚኡ፣ ጉልበቱ፣ ሓይሉ፣ ኩሉ ንምዕባለ ናይ ተማሃራይ፣ ንመጻኢ ናይ ተማሃራይ ወፍዩ ዝኸይድ ፍሉይ መምህር ኢለ ክገልጾ እኽእል፣ ከም ናተይ ማለት እዩ። ከም መምህር ማቴዎስ ዝኣመሰለ መምህርሲ ኣይረኣኹን ኣብ ህይወተይ። ምኽንያቱ ንሓደ ተማሃራይ ግዜኻ ክትቦ ከለኻ፣ ሓይልኻ ክትቦ ከለኻ፣ ፍልጠትካ፣ ኣእምሮኻ ከተወፍየሉ ከለኻ፣ እሞ ኸኣ ዝኾነ ነገር ከይተጸበኻ፣ ንመጻኢኡ እናሓለምካ፣ ፍረ ናተይሲ መጻኢ ናትካዩ እናበልካ፣ ኣብ ርእሱ ጽቡቕ ናይ ምዕባለ ሕልሚ እናሓለመ ንክቕጽል ወይ ንክቃለስ ኣብቲ ጉዕዞ ትምህርቲ እናደረኽካ ክትከይድ ከለኻ፣ ዝኾነ ዓስቢ ከኣ ከይተጸበኻ ከም ዝበልክዎ ኣዝዩ ፍሉይ ነገር እዩ ማለት እዩ። ነጻ ህያብ ዝበሃል የለን እንዲና ንብል ኣብ ብዙሕ ኣጋጣሚታት። ናይ መምህር ማቴዎስ ግን ኣብ ህይወትና ዝሃበና ህያብ ናይ ፍልጠት፣ ህያብ ናይ ጥበብ፣ ህያብ ናይ ስልትታት ህይወት ናጻ እዩ ነይሩ። ክሳዕ ሕጂ ኸኣ ኣብዚ ደረጃ እዚ ምብጻሕና እዩ ዝዓበየ ክፍሊት ንዕኡ ወይ እቲ ዝዓበየ ዕግበት። ሓደ ነገር ክትሰርሕ ከለኻ ዕግበት ንኽትረክብ እዩ እቲ መሰረታዊ ዕላማኻ ማለት እዩ። ናይ መምህር ማቴዎስ ከኣ ኣብዚ ምብጻሕና እዩ እቲ ቀንዲ ዕግበት ዝህቦ ነገር። ኣብቲ ፈለማ ተምሃሮ እዛ ክለብ ካብ ገዝኦም ንግሆ ወጺኦም ምሸት ዝምለሱ ብምንባሮም ንወለዲ ሕቶ ክፈጥረሎም ግድን ነበረ። ኣብ ትምህርቲ ብዘርእይዎ ዝነበሩ ጽቡቕ ለውጥን ኣብ ንሓድሕዶም ብዝነበሮም ኣወንታዊ ጽልዋን ግን ንስድርኦም ብግብሪ ከእምንዎም ክኢሎም እዮም። ስመይ ሊድያ ግርማ ይበሃል። ካብ ኦሮታ ኮሌጅ ኦፍ ሜዲሲን ኤንድ ሄልዝ ሳይንስስ ብማስተርስ ዲግሪ ብሚድዊፍሪ ይምረቕ ኣለኹ። ከምቲ ክብልዎ ዝጸንሑ መጀመርያ ሳይንስ ክለብ ኢለ ክጅምር ከለኹ ኣነ ስድራ ቤተይ ሳፖርት ኣይገብርዎን እዮም ነይሮም። ምክንያቱ ንግሆ ወዲ 11 ዓመት፣ ወዲ 12 ዓመት ቆልዓ ኮንካስ ንግሆ ካብ ሰዓት 6 ካብ ገዛ ወጺኻ ምሸት ሰዓት 6 ዝምለስ ሰብ የለን። ኣንለስ ሰራሕተኛ ኮንካስ ሙሉእ መዓልቲ ኣብ ስራሕ ክትውዕል ማለት እዩ። እቲ ጽቡቕ ነገሩ ግን ከምኡ ኢልና ውዒልና 3 ዓመት ንስድራና ከይረኣዮም ተዝሓልፍ ነይሩ፣ እቲ ፕሬዠር፣ እቲ ሳፖርት ዘይምግባር ምቐጸለ ነይሩ ማለት እዩ። ግን ከምቲ ክብልዎ ዝጸንሑ ኣብ ወርሓዊ ኣኼባታት ስለ ዝነበረና፣ ኣብታ መጀመርያ መጀመርያ ድሕሪ ወርሒ እቶም ስድራ ቤትና ምስ ተኣከቡ፣ እቲ ኣምጺናዮ ዝነበርና ለውጥን በጺሕናዮ ዘለና ደረጃን ምስ ረኣይዎ፣ እንታይ ተመሊሶም ንሶም ከተባብዑና ከም ዘለዎም ተረዲእዎም ማለት እዩ። ሶ እታ ዝዓበየት ሶሉሽን እንታይ እያ ነይራ? ነቶም ስድራ ቤትና ኢንቮልቭ ምግባር ማለት እዩ። ንሶም ኣብቲ ናትና ንጥፈታት ኤንድ ኣብቲ ካልእ ነገራትና ኢንቮልቭ ተዘይኮኑ ነይሮም ግን እቲ ዝነበሮም ዘይምርዳእ ወይ እቲ ዝነበሮም ተጻራርነት ምቐጸለ ነይሩ ማለት እዩ። ሕጂ ድሕሪ 12 ዓመት፣ 13 ዓመት ተመሊሰ ነዚ ኣብዚ ዘሎ ኣግራብ ክሪኦ ከለኹሲ ናይ ብሓቂ ኣነ ድየ ተኺለ ኢለ እየ ዝሓስብ። ከምኡ ማለት እዩ። እቶም ስድራና እውን ሕጂ መጺኦም ተዝርእይዎም፣ ምክንያቱ ነዚ ማይ ከነስቲ፣ ነዚ ክንኩስኩስ በይንና ደይኮንና ጌርናዮ፣ እቶም ስድራና ነዚ ጎቦ ሓኺሮም ገለ እዮም መጺኦም እዮም ኣብዚ ምሳና ከምኡ ዝገብርዎ ነይሮም። ሶስ እቲ ውጽኢት እንተ ደኣ ነቲ ዝሰደካ ዘሎ ካብ ገዛኻ ክተርእዮ ተኽኢልካ፣ ንሱ ነቲ ብድሆ ይፈትሖ ኮይኑ ይስምዓኒ ማለት እዩ። መምህር ማቴዎስ ንተምሃሮኡ ብኹሉ ሸነኻቶም ብቑዓት ንኽኾኑ ጽዒሩ እዩ። ናይ ክትዕን ኣብ መድረኽ ወጺኻ መግለጺ እትህበሉ ጉጅለታት ናይ ምህዞን ሰንዓን ስፖርታዊ ንጥፈታትን ካልእን ብስሩዕ የካይዱ ነይሮም። ሽመይ ኣሮን ተስፋ ይበሃል። ብሲቪል ኢንጂነሪንግ ተመሪቐ ኣብ ሓልሓለ ኮርፖሬሽን ጥሪትን ዘራእትን ከኣ እሰርሕ ኣለኹ ማለት እዩ። እቲ ዝዓበየ ካሪክለም ንሕና ንጥቀመሉ ዝነበርና ኣብዚ ማለት እዩ፣ ማቴዎስ ዘምጽኦ ማለት እዩ፣ እቲ ስቱደንት ሰንተርድ ካሪክለም ነይሩ ማለት እዩ። ሕጂ ቅድሚኡ ዝኾነ ይኹን ነገር በቲ መምህር እዩ ዝመጽእ፣ እቲ መምህር እዩ ኩሉ ነገር ዝምህረካ፣ ንስኻ ኣጽኒዕኻ ኤግዛም ትኣቱ ማለት እዩ። ኣብዚ ዝነበረ ሲስተም ግና ከምኡ ኣይኮነን ነይሩ። ጃስት ናብ ዝተፈላለያ ግሩፓት ተመቒልና፣ ናብ ዝተፈላለያ ግሩፓት ተመቒልና፣ እተን ናህና ቶፒክስ ከኣ ንወስድ ነይርና ማለት እዩ። ሕጂ ብዛዕባ እታ ቶፒክ እንታይ ትብል፣ እንታይ ትጽሕፍ፣ ከመይ ጌርካ ተቕርባ ንዓኻ እዩ ዝምልከት ማለት እዩ። ሕጂ እቲ ዝበለጸ ነገር ኣብዚ ዘማዕበልናዮ ከኣ ማለት እዩ፣ ከምዚ ዝበሃል ዝነበረ ማለት እዩ፣ ንፉዕ ተማሃራይሲ ካብ ሓደ ንፉዕ ተማሃራይ ክሃድም ከሎ ኢኻ ትርእዮ ማለት፣ ነናቶም ትሪክስ ክጥቀሙ ማለት እዩ። ሓጺን ግና ንሓጺን ይስሕሎ እዩ ምሽ? ኣብዚ ኸኣ እቲ ዝበለጸ ዝነበረ ነገር ማለት እቲ ናህና ኣሶሺዬሽን ዝነበረሲ፣ ነቲ ኣብ ውሽጥኻ ዝነበረ ምሽ ኣሎ፣ እቲ ዘይረኣኻዮ ዓቕሚ፣ ከተስተብህሎ ዘይከኣልካ ዓቕምስ ከም ትጥቀመሉ ይገብረካ ማለት እዩ። ሕጂ እቲ ኩሉ ዝነበረ ወሳኒ ዝነበረ ኣካልሲ እቲ መምህር ኣይኮነን ነይሩ ወይ እቲ ወላዲ ኣይኮነን ነይሩ ማለት እዩ። እቲ ተማሃራይ ኣብ ማእኸል ኣሎ፣ ናቱ ስራሓት ከኣ ኣለዉ ማለት እዩ። ሕጂ በብወገንና ኩላህና ማለት እዩ፣ ኣብታ ግሩፕ ደላትካ ዲስካስ ትገብር፣ ከመይ ጌርካ ከተቕርባ ከም ደለካ፣ ኒው ስታይል እንዳረኣኻ ገለ ዋላ ሰርች ንገብር ነርና፣ ዝተፈላለየ መጻሕፍቲ። ኣብዚ ክለብ ኣብ ዘይነበርናሉ ግዜ ሲ፣ ወይ ኣብ ሰርች ንገብር ኣለና ኣብ ላይብረሪ ወይ ካብ ገለ ሰባት ወይ ኣብ ኢንተርነት ገለ ሰርች ጌርና ብዛዕባ እቲ ዝተዋህብናዮ ኣርእስትስ ነጽንዕ ነርና ማለት እዩ። ሕጂ ገለ ገለ እዋን ክዝክሮ ከለኹስ ኣብ ኮሌጅ ኮይንና ዝተማሃርናዮም ትምህርታት ሲ ኣብዚ ኮይንና ንፈልጦም ነይሮም። ኣብዚ ጁኒየር ኮይንናስ ሰርች ጌርና ስለ ነጽንዕ ዝነበርና ጀስት በቲ ዝነበረ ለቨል ናይቲ መጽሓፍቲ ኣይኮንና ንመሃር ነርና ማለት እዩ። ከምቲ ፖቴንሻልካ ከፍቅዶ ዝኽእል ከምኡ ኢና ንገብር ነርና ማለት እዩ። ንመምህር ማቴዎስ ኣዝየ ዘድንቖ ኣነ ማለት እዩ። ከምዚ እቲ ናቱ ኮሚትመንት እቲ ናቱ ዊዝደም ዝነበረ ብጣዕሚ የሐጉሰኒ ማለት እዩ። ምኽንያቱ ንዝኾነ ይኹን ሓደ ብሉጽ ነገር ክትረክብ እንድሕር ኮንካስ ክትከፍሎ ዘለካ ነገር ኣሎ። ሕጂ ከምቲ ዝተባህለ 6 ዓመት ሙሉእሲ ኣብዚኣ ኢና ነርና። ሰንበት ይኹን በዓላት ይኹን ገለገለ ዝበሃልሲ የለን ማለት እዩ። ሕጂ ንሕና ከም ንኣሽቱ እኳ ኣብ ጸወታ እንዲና ክነሕልፎ ንኽእል፣ ንሱ ግና በዓል ስድራ እዩ፣ ዝተፈላለየ ሓላፍነት ዘለዎ እዩ ማለት እዩ። ሶ ብጣዕሚ እቲ ናቱ ኮሚትመንት ብጣዕሚ እየ ዝድነቐሉ፣ ብጣዕሚ መምህረይ ኮይኑ ኸዓ ኣብ ላይፍ ማለት እዩ፣ ናት ኦንሊ ኣብ ኣካዳሚ ማለት እዩ። ተምሃሮ ሳይንስ ክለብ ቤት ትምህርቲ ፍትሒ፣ ወላ እውን ናይ ሻምናይ ክፍሊ ትምህርቶም ዛዚሞም ናይ ካልኣይ ደረጃ ኣብ ዝቕጽልሉ እዋን ምስ መምህር ማቴዎስ ዘለዎም ርክብ ኣይበትኩን እዮም። እኳ ደኣ ኣብ ቀዳመ ሰንበት ንዘለውኦም ናይ ዕረፍቲ ግዜያት ናብ ቤት ትምህርቲ ፍትሒ ብምኻድ ንንኣሽቱ ኣሕዋቶም ኣብ ምሕጋዝን ንሓድሕዶም ተመክሮ ኣብ ምልውዋጥን የሕልፍዎ። ሄለን ተስፋ ሚካኤል ይበሃል። ፋርማሲ ቴክኒሻን ኣብ 2016 ወዲኤ ይሰርሕ ኣለኹ ማለት እዩ ከም ፋርማሲ ቴክኒሻን። እቲ ምስጢር በቃ ፍቕሪ እዩ ነይሩ ማለት እዩ። ምኽንያቱ እቲ ብሓንሳብ ንነብሮ ዝነበርና ግድን ፍቕሪ ነይሩ፣ ናይ ትምህርቲ ፍቕሪ፣ መሓዙት፣ ኣሕዋት ገለ ስለ ዝነበርካስ ኣብዚ ዝጸናሕካ ጸኒሕካስ ንኽንምለስ ዝገበረናስ ንሱ ነይሩ ማለት እዩ። እቲ ዝዓበየ ዝኸሰብናዮ እቲ ተወፋይነት፣ እቲ ምጽዓር። ጻዕሪ ኸኣ ናይ ብሓቂ ንሓደ ትደልዮ ነገር ንኽትበጽሕሲ ክሳዕ ክንደይ ክትጽዕር ከም ዘለካ ርኢና። ብዓቢኡ ግን እቲ በቃ ካብ ሓደ ነገር ትገብሮስ ዕግበት፣ እቲ ናቱ ክፍሊስ ዕግበት ምዃኑ፣ ገንዘብ ዘይኮነስ ዕግበት ምዃኑ። ምኽንያቱስ መምህር ማቴዎስ ንዓናስ 5 ሳንቲም ኣየኽፈለናን ኣብዚ 6 ዓመት ዝብሎ ዘሎ ወይ ድማ 3 ዓመት ኣነ ዝተምሃርኩሉ ሲ 5 ሳንቲም ከፊለስ ኣይፈልጥን እየ። እሞ ንሓደ ስድራ መሪሑ ዝኸይድ ዘሎ ምስ ንሪኦ ዝነበርና ህይወት ማለት እዩ። ሽዑ ሲ እንኳይ ዶ ስድራ መሪሑ ዝኸይድ ሰብ ንውልቅኻ ከማኒ ሲ ማኔጅ ክትገብረሉ ኣብ ዘይትኽእል እዋን ስድራ መሪሕካ እንዳኸድካ እሞ ብዘይ ክፍሊት ንሓደ ተምሃራይ ዘይኮነስ ን50 60 ተምሃሮ ወይ ንድሕር ርኢናዮ ድሕሬና ከዓ ክልተ ባች ስለ ዝነበሩስ ልዕሊ 100 ኬድና ኣለና ማለት እዩ። ነዚ ኩሉ ተምሃራይ ማኔጅ ክትገብሮ ክትክእል እንድሕር ኮንካ ገለስ ትጽበ ኢኻ። ከም ዝኾነ ሰብሲ ገለ ክፍሊት ትጽበ ኢኻ። ክፍሊት ኣይተጸበየን። ምኽንያቱ እንታይ ዝብል ነይሩ? ዕግበተይ ኣብ ዝተፈላለየ ደረጃ ወዲእኩም፣ ዝተፈላለየ ደረጃ በጺሕኩምስ ኣብ ዝተፈላለየ ቦታታት ክረኽበኩም ከሎ እሱ እዩ ዕግበት ናተይ ይብለና ነይሩ። እቲ ዝዓበየ ድማ እዚ ንዓና ምሂርና ማለት እዩ። ንዝኾነ ኣብ ንገብሮ ስራሕሲ እቲ ዕግበት ደኣ እምበር ክፍሊት ከገድሰና ከም ዘይብሉ። መምህር ማቴዎስ ብዘይካቲ ኣብ ሞያኡ ዘለዎ ፍቕርን ክብርን ኣብ ኣትክልቲ እውን ፍሉይ ተገዳስነት ኣለዎ። ኣብተን ዝነበረንን ዘለወንን ኣብያተ ትምህርቲ ናይ ምግራብ ድሌቱ ብግብሪ ኣርእዩ። ንተምሃሮ እውን ነዚ ኣብነታዊ ድሌቱ ኣስሪጹ። ኣብ ዝተፈላለየ ዓመታት እውን ብሚኒስትሪ ሕርሻ ንዝወሃብ ሽልማት በቒዑ። ኣብ ዝኸድኮ ቤት ትምህርቲ ምናልባት ከይገረብኩ ኣይሓልፍን እየ። ነቲ ዘሎ ቤት ትምህርቲ፣ ኣብቲ ቤት ትምህርቲ ዘለውን ተማሃሮ እውን ምሳይ ከም ዝሰርሑ፣ ኣብቲ ናተይ ኢንተረስት ከም ዝኣትዉን ዝያዳ ድፍኢት ትገብር እየ ማለት እዩ። ሕጂ እዚ ናይ ምግራብ ብጣዕሚ ኣዝዩ ደስ ዝብለኒ። ብመንጽር ንዝኸዶ ዘለና ዓለም ሕጂ እቲ ግሎባል ዎርሚንግ ንብሎ ዘለና ሓደ እዚ ጠንቂ ናይዚ ኣግራብ ምብራስ እዩ። ሕጂ ብዕላማ እዩ ስኢልካ ገረብ ምትካል ጥራይ ዘይኮነ፣ ጥቕሚ ገረብ እንታይ እዩ? ሓመድ ምዕቃብ፣ ዛላ ምዝላይ፣ ኩሉ እዚታት ምስቲ ዝመሃርዎ ዘሎ ትምህርቲ ኣብ ሶሻል ስታዲስ ኣሎ፣ ኣብ ሳይንስ ኣሎ፣ ምስኡ ኣተሓሒዘ እየ ዝምህሮም። ዝያዳ ኸኣ ተምሃሮ ከም ዝሰርሑ ኸኣ እገብር። ዝያዳ ኣነ ኸኣ ንኽሰርሕ ኸኣ መሻርኽተይ ከኣ ሚኒስትሪ ሕርሻ እዩ። ብፍላይ ዞባ ማእከል ሚኒስትሪ ሕርሻን ማእከላይ ቤት ጽሕፈት ሚኒስትሪ ሕርሻን ዝያዳ ምስኦም ርክብ ኣለኒ። ኣብኦም ከይደ ውከስ፣ ካብኦም ዝተወከስክዎ ነገር ኣብቲ ቤት ትምህርቲ ኸኣ ብግብራዊ መስርሕ ኸኣ ምስ ተምሃሮ ኮይነ ኸኣ እሰርሕ። ንተምሃሮ ኸኣ ዝያዳ ከም ዝሰርሑ እገብር። ጉድጓድ ከመይ ጌርካ ኩዓት፣ ባዴላ ከመይ ጌርካ ኣተሓዝ፣ ኳዕቲ ከመይ ጌርካ ኣተሓዝ፣ ድኹዒ ነፍሲ ወከፍ ተምሃራይ ከም ዘምጽእ ገብር፣ ከባቢኦም ከም ዝጥቀሙሉ፣ ሪሳይክል ከም ዝገብርዎ። ሕጂ ንዓይ ዝያዳ ከተባብዓኒ ዝኸኣለ፣ እዋ፣ ገረብ ምግራብ እቲ ዝለዓለ ኣዝዩ ኣገዳሲ ዝኾነ ኣብዚ እዋን እዚ እዩ። ብዓለም ደረጃ ኣዝዩ ኣገዳሲ ዝኾነ፣ ብሃገር ደረጃ እውን ከምኡ ኣዝዩ ኣገዳሲ እዩ። ንኣብነት ሕጂ ኩደብዑር ነይረ፣ ኩደብዑር ገሪበ። መንደፈራ እውን ልክዕ ከምኡ፣ ኣብዚኣ መፅየ እውን ከምኡ። ኣብ ጻዕዳ ክርስትያን ደቂ ተሽም 2 ዓመት ኣብኣ ሰርሐ፣ ኣብኡ እውን ከምኡ ምግራብ ተገይሩ እዩ። ሕጂ እውን ኣብ ቤት ትምህርቲ ሓድነት ኣሎ፣ ቀጻሊ እግርብ ኣሎ። ምስ ማእቶት እውን ኣብዞም ሰከንደሪ ስኩል ክረምቲ ክረምቲ እውን ኣሎ። ሕጂ እቲ ድሌት ኣሎ፣ ኣብ ውሽጢ ኣሎ። ብግብሪ ከዓ እሰርሓሉ እየ። ስለ ዝሰርሓሉ ከዓ ይርኤ። እንተለ እዚ ሕጂ ንሪኦ ኣለና። ኣብዚ ከይድና እኮ ከይሓልፍ ነዚ ቤት ትምህርቲ እቲ ዝተተኸለ ከምዚ ገይሩ ዓቂቡ ምሓዙ ኣብ ከምዚ ደረጃ ምብፅሑ ናይ ብሓቂ ነዚ ቤት ትምህርቲ ኣዝየ ዘድንቖ። ሓደ ካብቲ ተምሃሮ መምህር ማቴዎስ ዕዉታት ኮይኖም ክወፁ ዝኸኣለ ረቋሒ ናይ ወለዲ፣ ተምሃራይን መምህርን ዝነበረ ስሉሳዊ ዝምድና እዩ። ኣብ ደቆም ብዘዕዘብዎ ዝነበሩ ዕቤት ድማ ንመምህር ማቴዎስ ኣብ ጎንኻ ኣለና ብምባል ደገፎም ኣርእዮም እዮም። ወደይን ጓልን እዮም ኣብዚ ተማሂሮም። ክመሃሩ ከለዉ፣ ሳይንስ ክለብ ክጅምሩ ከለዉ ሙሉእ መዓልቲ ውዕሉ ነይሮም። ሙሉእ መዓልቲ ክውዕሉ ከለዉ ግን ይጠራጠር ነይረ ከም ሰብ። ኣብ ምንታይ እዮም ድውዕሉ ዘለዉ፣ ናበይ ይኸዱ ኣለዉ ብል ነይረ። ዳሕራይ ግን መፅየ ተኸታቲለ ምስ ረኣኽዎ ሳይንስ ክለብ ስጋዕ ክንደይ ምዃኑ ርእየዮ ማለት። መጀመርያ ተማሂሮም ደቅና ማሻኣላህ ኣብ ድብጻሕ በጺሖም። ኣኼባ ክካየድ ከሎ በቲ ኣኼባ መሰረት ንሕና እንታይ ንኸውን ኣለና፣ ኣብ ምንታይ ይደኽሙ ኣለዉ ደቅና፣ እንታይ ይኾኑ ኣለዉ ንብል። ናይ ስውኣት ተኽሊ ንተክል፣ ማይ ቦጥ እውን ንእዝዝ። ማይ ቦጥ መፅያ ከዓኒ ነስትዮ ነርና። መሰረት ናይ ተምሃሮሲ መምህር ማቴዎስ እየ ድብሎ ኣነ። ሕጂ ድማኒ በዚኣ ናይ ብሓቂ ከመስግኖ ንመምህር ማቴዎስ ይደሊ። ከምቲ ንሕና ንሪኦ ዘለና ብዓይንና፣ ኣታኽልትስ ፈልሲ ኮይኑ ዳ ኢና ኩዒትና ኩዒትና ኣብ መሬት እቲናዮ እሞ ሕጂ ግን እንሆለ፣ ልዕሊ ሰማይ ሰንጢቑ ንሪኦ ኣለና። ዝተፈላለዩ ኣታኽልቲ ደስ ዘብለካ ኣጽሊልናሉ ኣለና። እቶም ደቅና ኸ ከምኡ ጎቢዞም ስለ ዝርአናዮም ንዓመታት እውን ካባና ተፈልዮም፣ ኣብ ዝተፈላለየ ጽፍሕታት ወይ ከዓ ቤት ትምህርትታት፣ መስሪያ ቤት ናይ መንግስቲ ኣትዮም ይዓዩ ኣለዉ። እዚ እቲ ዕጋበት፣ ናይቶም ውሉድን ዕጋበት ናይ ወላድን ዕጋበት ናይቲ ሃገር ከዓ፣ ከም ድፍረት። ስለዚ እንታይ እዩ? ሰብ ነቲ ዝዘርኦ እዩ ዝዓዞ። ዝጸዓረ ጻምኡ ኣይስእንን እዩ። መምህር ማቴዎስ ድማ እንሆ ነቲ ኣብ ርሑቕ ኮይኑ ዝጠመቶ ሸትኡ ብጋህዲ ይርእዮ። ክፍሊተይ ናትኩም ዓወት ክርእዩ ኢሉ ድማ ብተወፋይነት ብዙሕ መስዋእቲ ከፊሉ እዩ። ሎሚ ተምሃርኡ ከምቲ ሕልሙ ብዝተፈላለየ ዓውዲ ተመሪቖም ክርኢ ምብቅዑ ሓጎሱ ደረት ከም ዘይብሉ እዩ ድማ ዝገልጽ። ሽመይ ኣሕመዲን ሳልሕ ይበሃል። ኣብ AIT ብኬሚካል ኢንጂነሪንግ እየ ተመሪቐ። ናብቲ ስታቲስቲክስ ክኣቱ፣ ካብ ቀዳማይ ክሳብ ሻድሻይ ዙር ኢና ነርና። ካብ 2005 ክሳብ 2011 ማለት እዩ። ክሳብ ቸር ማቴዎስ ከባቢ እዚኣ ዝነበረ ማለት እዩ። ኣብ ከባቢ 150 ተምሃሮ እዮም ነይሮም። ኣብዚ ሳይንስ ክለብ ዝነበሩ ማለት እዩ። ካብ ቀዳማይ ክሳብ ሻድሻይ ዝነበሩ። ካብኦም ኣብ ከባቢ 80 ሚእታዊ ዝኾኑ ዲግሪ እዮም ኣምፂኦም። ብቁፅሪ 83 ይኾኑ ማለት እዩ። ዲፕሎም ኣብ ከባቢ 29 ኣምፂኦም። ኤንድ ሰርቲፊኬት ድማ ኣብ ከባቢ 23። ካብዚኦም እውን ናብ ዲፓርትመንትስ ፋሕ ኢሎም እዮም። ስቲል ዝተመረቑ ኣለዉ ኤንድ ኣብ ትምህርቲ ዘለዉ እውን ኣለዉ። ኢንጂነሪንግ 28 ዝኾኑ ኣለዉ። ሄልት ሳይንስ ዘለዉ 35 ኤንድ ሳይንስ ኤንድ ኤጁኬሽን ኣብ ከባቢ 45 ዝኾኑ ተምሃሮ ኣለዉ። ኣብ ሓመልማል ዘለዉ ከዓ ሸሞንተ ዝኾኑ ኤንድ ሓልሓለ ቢዝነስ ኤንድ ኢኮኖሚክስ ማለት እዩ 12 ዝኾኑ ተምሃሮ ኣለዉ። ሕጂ ኩላትናስ 80 ሚእታዊ ዲግሪ ክነብል እንከለና ሲ ብጣዕሚ ቀሊል ቁፅሪ ኣይኮነን። ኤንድ ኩሉ ከዓ ብሳላ ፃዕሪ ናይ ቲቸር ማቴዎስ፣ ወለዲ ኤንድ ኩላህና ተምሃሮ እውን ኢድን ጓንትን ኮይና ምስራሕና እቲ ዝዓበየ ዝሰራሕናዮ ነገር እዩ። መምህር ማቴዎስ ናይ ኣካዳሚያዊ ትምህርቲ ጥራይ ዘይኮነ፣ ናይ ህይወት መምህር እውን እዩ። ኣብ ህይወት ክትገብሮን እትደሊ ነገር እቲ ወሳኒ ድሌት ምዃኑ ብግብሪ ዘእምን እዩ። እዚ ቅዱስ ቅንኢ ዘሕድር ኤርትራውነት ዝገልጽ ተግባር እምበኣር፣ ንኹሉ መርኣያ ዝኸውን ጽባቐን ክሰዓብ ዝግብኦን እዩ። ዮሃና ይሕደጎ ይበሃል። ኣብ ኮሌጅ ኦፍ ሄልዝ ሳይንስ ብክሊኒካል ላቦራቶሪ ሳይንስ ወዲኤ ኣብ ሃገራዊ ላቦራቶሪ ይሰርሕ ኣለኹ ማለት እዩ። ኣብዚ መፂና ኣካዳሚ ጥራይ ኣይኮናን ተማሂርና፣ ምሽ ከምዚ ሶሻል ላይፍ ተማሂርና፣ ዲሲፕሊን ተማሂርና፣ ኮንፊደንስ ተማሂርና። ምሽ ይዝክሮ ኣብቲ መጀመርታ ግዜ ሻድሻይ ክፍሊ ተባሂልናስ ፕረዘንቴሽን ውፁ ክብለና ከሎሲ፣ ምሽ እንድዒ ኩሉ ሰብ በቃ ፈጥፈጥ እናበለ እዩ ዝገልፅ ነይሩ። ትደግሞ፣ ፅባሕ ትደግሞ፣ ድሕሪ ፅባሕ ትደግሞ፣ ድሕሪ ምድግጋም ሽዑ እንታይ ትኾን፣ ምሽ ከምዚ ብምሕር ምድግጋምሲ ዝነበረካ ባህርያት ተጥፍኦ ማለት እዩ። ሕጂ እንታይ ጌርና? ኮንፊደንስ ተማሂርና ኣለና በቲ መጠን እቲ ማለት እዩ። ልዕሊ ኩሉ ከዓ እንታይ ከሲበ? ከምዚ ራእይ ክህልወና ኣኽኢልና እዩ። ኣብቲ ዝነበርናዮ ዕድመ ንሕና ከምዚ ራእይ ንዓና ዋላ ሓንቲ ይኮነን ነይሩ። ብናይ መምህር ማቴዎስ ራእይ ግን ኣብዚ በፂሕና፣ ምሽ እዚ ሕጂ ዘለናዮ ደረጃ ሲ ራእይ ናይ መምህር ማቴዎስ እዩ ነይሩ። ስለዚ ናትና ራእይ ክህልወና ከዓ ኣኽኢልና ማለት እዩ። ከም ወላዲ፣ ከም ኣቦ፣ ከም ኩሉ ነገር፣ ከም መምህርና ኮይኑ ሲ ከምዚ ማኔጅ ገይርና እዩ ኣብቲ ክንበፅሖ ዘለና ደረጃ ከዓ ኣብፂሕና። ስቲል ናው ምሽ ከምዚ ወላ ሕጅሽ ክንዲ ሰብ ኣኽኢለ ትብል ምሽ ግን ይገንሓካ ዓይነት፣ ኖ ኖ፣ ከምዚ ትገብር ኣለኻ፣ ከምዚ ትገብር ኣለካ ይብለካ፣ ከም ይመኽረካ፣ መሓዛኻ ኮይኑ ይመኽረካ። ስለዚ እንታይ ከሲብኩም ትብል ሕቶሲ፣ ከምዚ ኣብ ህይወትና እቲ ዘለና ነገርስ፣ ኩሉ ነገር እቲ ፅቡቕ ዝበሃል ነገርስ ካብ መምህር ማቴዎስ ኢና ከሲብናዮ ማለት እዩ።